ሰላም ቤተሰብ ከመይ ኣለኹም? እንኳዕ ናብ ዩቲዩብ ቻናሊ ድሓን መጻኹም ክፈቱ ማለት እዩ። ሓድሽ ኮይንኩም ላይክ እና ሰብስክራይብ ምግባር ኣይትረስዑ። ላይክ እና ኮሜንት እውን ሼር ማለት እዩ ንማዓልተና ማለት እዩ። ኤችቲኤምኤል ሚድያ ንርኢ ማለት እዩ። ስለዚ ምሳሕና ኤችቲኤምኤል ሚድያ ኣብዚ ዝመፀና ኣውትፑት ንርኢ ማለት እዩ። ስለዚ ናብ ፕሮግራም ንኸድ ማለት እዩ። ስለዚ ዲሊት ከሆነ ከእንደገና ክሬት ገብር ማለት ነው። አሁን እንዋሽ ስለሆነ እሺ አያኸደ ማለት ነው። ኤችቲኤምኤል ሚዲያ ዶት ኤችቲኤምኤል ኢንተር ይላል ማለት shift plus 1 sorry እዚህ heading to HTML media enter paragraph ካውዚ ማለት ነው። show how to play HTML media ማለት ነው። እዚህ ቪዲዮ ታግ እንጥቀም ማለት ነው። ቪዲዮ ታግ ቪዲዮ ታግ ውሽጢ ኣብዚ ዊድስ ናይቱ ቪዲዮና ማለት እዩ። ዊድስ እና ሄድስ ክንርክብና ማለት እዩ። 380 ሳምፕል ማለት እዩ። ሶሪ ሄት እሺ ክርተኝ ኢቲ ነው ሳምፕል ኮንትሮልስ እዚታይ ኮንትሮል ዚ ጥቅሙ ፖዝና ሪሲቭ ንምግባር ማለት ነው። ቪዲዮና ማለት እዩ። እንተ ደግሞ እዚ ከዓ ሶርስ ተጠቅሞ አፍታ ሶርስ ውሽጢ ማለት እዩ። ሶርስ ቱል ንጥቀም ማለት እዚኣ ሞቪና ዶት ኤምፒ4 ማለት ነው። ሞቪና ታይ እዚኣ ማለት ኢጋማት ዩቲዩብ ዶት ኤምፒ4 ማለት ነው። ስለዚ ማለት ወይ ከዓ ኢጋማት ዩቲዩብ ዶት ኤምፒ4 ማለት ነው። ወጥና ካለ እንደገና ታይፕ አትኩት እንጥቀም ማለት ታይፕ ሲኮንስቱ ቪዲዮ ኦቨር ኤምፒ4 ማለት ነው። እንደገና ሶርስ ንሞ ማለት እዩ። ሶርስ ታግ ኣብ ውሽጣ ማለት እዩ። ኤስአርሲ አትሪቢዩት ጥቀም ማለት እዩ። እሺ ከዚ እውን ኢጋማት ኢጋማት ኤምፒ4 ነይሩ ኣብታ ኣብዛና ሕዚ ሶርስ ግን እንታይ ኦጂጂ እሺ ታይፕና ከዓ ታይፕና እውን ቪዲዮ ኦቨር ኦጂጂ ገላ ማለት እሺ ከዛ ራን ንገርሞ እሺ እንዲገርና ማለት ነው። ኦፕን ዊዝ ላይቭ ሰርቨር ከዛው ከዚህ ይወጣናል ማለት ነው። እሺ ነስተካክለማ ቪዲዮ እና ከዚህ በስነ ስርዓት አትይዘ ማለት ነው። ሰላም ቤተሰብ ከመይ ኣለኹም? በቅድመ ላይክ እና ሰብስክራይብ ኢጋማት ዩቲዩብ ቻናል ብድሓን መጻኹም ክፍቱ ማለት እዩ። ሓድሽ ኮይንኩም ላይክ እና ሰብስክራይብ ምግባር እዚ ነዚ ዊድዝ እና ሄድስን ሰኻብ ንኽእል ኢና ማለት እዩ። ስለዚ ሄቱ ማለት እዩ ሄት 300 እውን ምግባር ንኽእል ኢና ግን ያው ስለ
فورم لنا مستي يجي نقول إيش مات يجي يقول نسخة مخينا كم دلنا مات نقازي 150 نقول كذي إيش نجي كم هنا مات زي HTML ميديا مثلا ميديا أو HTML مات فيديو أسألك عودي هم كم سبح كذا كوني ماتي من لما عندي HTML ميديا فيديو تاج تطعمنا أوتبوتنا فيديو ديسبلاي مقارن خينا مات زي لما عندي تر أبدي أكد أسألي بخالي تتوس كم نخص كوشرو دحين صنحو